أسكم تحزي ساينساو مبرقاو دلهم وقبو سلكلة معبيكا بستتات كمار عدهم مرأيا مننت ودابيخا عبد فعم علل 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 ملحاسب يخوز خلقتك سلام تعنا هبلي زخبركم تخاتلتي تلفزيون دبصانه تግራይ መንግስቲ ትግራይ ሕዚ ኣማስዩ እዋናዊ መግለጺ ኣውጽኢሎም መንግስቲ ትግራይ ኣብቲ እዋናዊ መግለጺኡ ዋና ከተማ ትግራይ ዝኾነት ከተማና ከተማ መቐለ ኣብ ትሕቲ ቁጥጥር ሰራዊት ትግራይ ከም ዝኣተወትን እቲ ብመላእ ህዝቢ ትግራይ ዝተመረጸ መንግስቲ ትግራይ ድማ ናብ ቦትኡ ከም ዝተመለሰን ኣፍሊጡሎ ሙሉእ መግለጺ መንግስቲ ትግራይ ኣቐባሊት ቃል መንግስቲ ትግራይ ዝኾና ተጋዳሊት ሊያ ካሳ ከም ስዕብ ከቕርቦ እየን ዋናው መግለጽ መንግስት ትግራይ ከልሙሁም ልዕልኹም ለመላህ ህዝብ ትግራይን ፈተውት እንደገስተን ቃልት ህዝብ ትግራይ በወፍር አፍሪካዊ ጀነራል ራስ አመባለ ደስተሰየ መበቃው መጥቃቲ ከጽሉ ዋና ከተማ ትግራይና ዝኾነት መቀለ አፍትርቱ ቁጥጥር ሰራዊት ትግራይ አቲያ ህዝብ ትግራይ ተመረጠ መንግስቲ ናቦቱ ተመሪሰሎ ሳላ ኩሉ ህዝብ ትግራይ ከም ሓደ ሰው ኮይኑ ዝተቃለሰ መሰሉ ከረጋገጽ ጀሚሩ ይርከብ ኩሉ ዝካለ ሓየት ሰራዊት ትግራይና ዘመዝግቦን የዝመዝግቦን ብዘሎ መስተንክራዊ ዓወት እንኳዕ ደስ በለና ዝብል መልእኽትን ትነመሓላለፍ ፈቃልስናን ህዝባዊ ኩናትናን ብተጋድሎ መልእኽቲ ህዝብና ተሰኒዩ እነሆ ከምቲ ዕላማናን ቃልናን ደመኛታት ጸላእትና ዝረገጽዋ መሬት ትግራይ መቃብሮም እምበር መዐንደሪቶም ከም ዘይትኸውን ብግብሪ ኣርኢናዮም ኣለና ነዚ ስዒቡውን ኣብ ደመኛ ጸላእትና ጸላእት ህዝቢ ትግራይ በፂሑ ዘሎ ኩለ መዳያዊ ዝሕፍርን ዝሕንኽን ኪሳራታት ተጎምጊሞ ኣሎ ሌሎ ሰራዊት ትግራይ ንምግላጽ ኣዝዩ ብዝኸብድን ብዘጸግምን ኣገባብ ሕርሕራይ ገይሩ ቀጥቂጡን ደምሲሱን ነቶም ዝሰረፉ ድማ እግሮም እንዳሰዓቡ ይኣርዮምን ይቕሽምዶምን ይኸርትመዎምን ኣሎ ኮይኑ ግና ንድስቂት ሰራዊትና ምጽዋር ዝኣበዮ ዳግማይ ደርጊ ሰራዊት ፋሽስት አብይ አሕመድን መላስንቱን አንጻ ንማዕጾ ከም ዝበሃል መቐጸልታትን ኣስታት ሸውዓተ ዋርሕ ዘርኢ ምጽናት ዘካየዶም ዘሰትሕ እኩይ ተግባራቱ ሕዝውን ኣብ ቀልቀል መቃብርን ጉድጓድን ኮይኑ ኣብ ህዝብን ሃፍትን ጥሪትናን ዘይተዓደነ ገበንን ጽይቅናን ከስዕብ ይኽእል እዩ ብፍላይ ድማ ኣብ ዋና ከተማ ትግራይና ዝኾነት መቐለን ከባቢኣን ሰላም ብምዝራግ ሃፍትን ጥሪትን ህዝብና ክዕኑን ክሰርቕን ይኽእል እዩ ኣብዚ ከምዚ ዝበለ ይኽእል ዘይበሃል ተግባር ዝሳተፍን ዝተሓባበርን ዝኾነ ይኹን ሓይሊ መላእ ህዝብና ብፍላይ ድማ መንእሰይና ብኣግባቡ ተወዲቡን ተሓባቢሩን ንባዕሉን ንከባቢኡን ብንቕሓት ክሕሉ ንዝተመደቡ ኣባላት ሰራዊት ትግራይን መማሓደርትን ተሓባቢሩ ክሰርሕ ብጥብቂ መንግስቲ ትግራይ መልእኽትን ተመሓላልፍ መንግስትን ሰራዊትን ትግራይ ሃልዋትን ድሕንነትናን ህዝብና ንምሕላው ብቐጻሊ ክገብሮም ዝግቦም ኩሎም ስራሕቲ ዘካይድ ምዃኑ እናገለጽና ጸላእትና ካብ መላእ ትግራይ ተጸራሪጎም ክሳብ ዝወፁ ህዝብናን ሰራዊት ትግራይን ዝጀመርኩምዎ ኩሉ ዓይነት ቃልሲ ኣበርቲዕኹም ክትቕጽልሉ መንግስቲ ትግራይ ይጽውዕ ሃልዋትናን ድሕንነትናን ብቕጽልና ክብርን ሞገስን ንሰዋዕትና ትግራይ ትስዕር መንግስቲ ትግራይ ቂሳን ሓደን ሰነ 2013 ዓመተ ምህረት ትግራይ
بستتات كمار عدم مرأي مننت ودابيخا أو دفعم علي ملحظ محيخوز